ሰላም፣ ከመይ ተምስዩ ሰማዕትና? ኣብ ናይ ሰሙን መዛዘም ፈነወና ተራኺብና ኣለና። ንሎሚ ብውልቀን ውድባቶም ወኪሎምን ኣብ መረጻ ትግራይ ዝወዳደሩ ብኣባላት ህወሓትን ምምሕዳርን ጸቕጥን ምፍርራሕን ይበጽሐና ኣሎ ይብሉ። ንዓይ ይኹን ነቶም ምሳይ ዝነበሩ ብጾት ክድህሉ ፈቲኖም። ውድብ ቤት ጽሕፈት ህወሓት ደብዳቤ ጽሒፎም ናይ ወርሒ መሃያ ተቐጺዓ። ሃገራዊ ምርጫ ኢትዮጵያ ብሰንኪ ኮቪድ-19 እንተዘይናዋሕ ጽባሕ ዝካየደሉ መዓልቲ ምኾነ ነይሩ። ኢትዮጵያ ኣብ ምግምማዕ ዝነበረት ሃገር እያ። 6 ሰዓት ናይ ምሸት እዩ ነይሩ። ኣብቲ ካንሸሎና ዘይፈልጦም ሰባት ምስ ኣተዉ መን እዮም ኢለ ወፅየ። ኣብዚ ዓመት ኣብ ዝካየድ ውድድራት ብሽክለታ ቱር ደ ፍራንስ ኢትዮጵያውያንን ኤርትራውያንን ክሳተፉ ዶ ይኾኑ? ሓፀርቲ ዜናታት እውን ክቐርቡ እዮም። ክትከታተሉና ዝዕድመኩም ኣክሊሉ ጸጋይ። ኣብዚ ቅንያት ብውልቆምን ውድባቶም ወኪሎምን ኣብ ክልላዊ መረጻ ትግራይ ዝወዳደሩ ዘለዉ ተነሓናሕቲ ካብ ኣባላት ገዛእ ሰልፊ ህወሓትን ምምሕዳርን ጸቕጥን ምፍርራሕን ይበጽሐና፣ ነጻልን መጓነይን ሽማሽም ይወሃበና ኣሎ ክብሉ ቀንዮም። ቅድም ኢሉ እውን ምጽራይ ባንዳታት ብዝብል ኣብ ቴሌቭዥን ኣብ ዝቐረበ ምድላው ብቓልዕ ኣስማት ውድባት ተረቂሑ ንሳቶም ባንዳ እዮም ዝተባሃሉ ውድባት ነይሮም። ነዚ ዋላ እውን ወግዓዊ ቅሬታ ኣይወሃቦ፣ ገለ ኣባላት ህወሓት ግን እቶም ባንዳታት ዝበሉ ናይ ውልቀ ርእይቶኦም እዩ፣ ግን ንሱ እውን ቅቡል ኣይኮነን ኢሎም እዮም። ኣቦ መንበር ሳልሳይ ወያነ ትግራይ ኣይተ ሃያሉ ጎደፋይ ሓደ ካብቶም ጸቕጥን ምፍርራሕን የጋጥመና ኣሎ ዝበሉ ኣባላት ተናሕናሕቲ ውድባት ኮይኑ ኣብ ቀረባ ምስ መረጻ ተተሓሒዙ ኣብ ዝነበሮም መገሻ ዘጋጠሞም ንቢቢሲ ተዛሪቡ። ዝሓለፈ ዓርቢ ናብ ወረዳ ስለዋ፣ ወረዳ ኣላጀን፣ ወረዳ ቦራን መምርሒና ነርና ንመረጻ ስራሕቲ ክንንቀሳቐስ እንተለና ክትትል ነይሩ እዩ ብወገን ናይ ጸጥታ ሓይልታት ዝተፈለየ ክትትል። በቃ ከምዚ ወራር ዝኣተወ እዩ ዝመስል እቲ ከባቢ። እዚ ኩሉ ተጻዊርና መዓት ጸገማት ኣብ መንገዲ ኣጋጢሞምና፣ ብፍላይ ብምልሻ ክሳብ መሳርሒ እምቢርታ ምጽናሕ ነይሩ። ናብ ኣደይ ኸይደ ኣብኡ ምሳሕ በሊዕና እናተመለስና እናሃለና ነቲ ናይ ወረዳ ኣመሓዳሪ ንምንታይ ኢኹም ትገብሩ ኢልና ሓቲትናዮ። ዝገበርናን ዝብል መልሲ ሂብና። ተሓር ምስቲ ጣብያ ኣመሓዳሪ ንምንታይ ትከታተል ናብ ዝብል ምስ ኣተውና ሃይለ ቃላት እውን ተጠቒሞም ንዓይ ይኹን ነቶም ምሳይ ዝነበሩ ብጾት ክድህሉ ፈቲኖም። መናእሰይ ብዙሓት ተኣኪቦም ተቃዊሞሞ። ኣባል ህወሓት ዝኾና ወላዲቱ እውን ወድኺ ንምንታይ ናብ ገዛ ተእትውዮ ብምባል ብገለ ሰብ መዚ ወረዳ ቦራ ምፍርራሕን ምድሃልን ከም ዝበጽሐን ኣይተ ሃያሉ ጎደፋይ ገሊጹልና። ኣመሓዳሪ እቲ ጣብያ ኣይተ መረሳ ግርማይ ግና ነቲ ኣይተ ሃያሉ ጸቕጥን ክትትልን ኣጋጢሙኒ ዝበሎ ከም ዘይወዓሎ እዩ ዝዛረብ። ጸጥታ ትበሃል እትዋፈረ ደይ ከይላ ምስ ደንበር ኣምሓራ ክልል ነና ከይላ መጋቢት 17 ጀመርናዮ ከይላ እዩ። ልመጸ ትምጻእ መኪና ላፈተሽኻ ዝስደድ ምዃና ማይ ልሓምነና ጣብያ ማይ ልሓምነና ኳላ መድዋላ ኣቱ ኳውል ሳርያ መንገዲ እኖ ስራሕቲ እያ የፈራርሑም የወሎሚ ብምንም ተኣምራት ሃሙይና መፅኡ ከተማ እቶም ኣብኡ ዝነበሩ ጠየቕናዮም ባ ካበይ ልመፀ እዮም ኢሎም ናዛ ተፈራርሐ ነገር የለ እንዲያውም ቋሕታኦም ፒፓ ኣቢሎም ሰላም ኮይኖም እዮም ዝኸዱ። ኣመሓዳሪ ወረዳ ቦራ ኣይተ ኣሸብር ሓጎስ ድማ እቶም ኣብ ኬላ ዝነበሩ ኣባላት ጸጥታ ንኣባላት ሳልሳይ ወያነ ብፍሉይ ዘፈራርሑሉን ብረት ዘዕምርሉን ምኽንያት ከም ዘየለ ብምግላጽ፣ ዋላ ኣመራርሓቲ ወረዳ እውን ሎም ዝከታተል ኣካል ኣይነበረን። ወላዲቶም እውን ብኣካል መፂአን ዋላ ባዕለን ኣረጋጊፀን እየን። ኣመራርሓቲ ወረዳ እየን ባዕለን ማለት ሓደ ዘፈራርሕ ሓደ ዘይፈራርሕሉ መንገዲ ኣሎ። ዲሞክራሲያዊ ዝኾነ መንገዲ ኢና እቲ መረፃ ክንካየድ ልዕሊ ኩሉ ንሰርሐሉ ኩነታት እዩ ዝሕዝ ሰዓት ማለት እዩ። ኣብ ዞባ ምዕራብ ትግራይ ወረዳ ወልቃይት ከተማ ማይ ጋባ መሪሕነት ሳልሳይ ወያነ ዝኾነ ኣይተ የማነ ገብረ መድህን እውን ኣባል እቲ ውድብ ብምዃኑ ጥራይ ግዳይ መጥቃዕትን ተነጽሎን ከም ዝኾነ ይዛረብ። ኣብ ወርሒ ታሕሳስ ዕለት 25 ጀሚሩ ክሳብ 68 ናይ ውድብና መስራቲ ጉባኤ ነይሩ። እዘን ኣብዚ መስራቲ ጉባኤ እዚ ተሳቲፈ መፅየ። ኣርባዕተ ናይ ስራሕ መዓልቲ ኣይተረኸብኩን። ምስ መጻኹ ዘይተረኸብካሉ ምኽንያት ኣቕርብ ተባሂለ መስራቲ ጉባኤ ነይሩና፣ እቲ ጉባኤ ንሱ ይሳተፍ ነይረ ኢለዮም። እዚ ማ ፖለቲካዊ እዩ፣ ናይ ግልኻ ኣረኣእያ እዩ ኢሎምኒ። ንሱ መሰረት ገይሮም ናብ ውድብ ቤት ጽሕፈት ህወሓት ደብዳቤ ጽሒፎም ናይ ወርሒ መሃያ ተቐጺዓ ማለት እዩ በቲ ግዜ። ሽዑ ሓላፊ ናይቲ የማነ ዝሰርሓሉ ቤት ጽሕፈት ዝነበረ፣ ሕዚ ናብ ወረዳ ተቐይሩ ሓላፊ ዘርፊ መንግስታዊ ግልጋሎት ኮይኑ ዝሰርሕ ዘሎ ኣይተ ሃይላይ ገብረ ኣናንያ፣ የማነ ፍቓድ ከይሓተተ ካብ ስራሕ ከም ዘብኮረ እዩ ዝዛረብ። በቲ ሰዓት እሱ ጻዕቂ ስራሕ ኣብ ዝነበረ ግዜ ፍቓድ ከይሓተቱ ካብ ስራሕ ቦታኦም ብምጥፍኦም ሊስታ ኣውፂሎም ሪፖርት ኣብ ዝገበርዎ መዓልቲ ያው ብትክክል በቲ ኣዋጅ መንግስቲ ሰራሕተኛታት ብሄራዊ ክልላዊ መንግስቲ ትግራይ 314/11 ብዝብሎ ኣዋጅ መሰረት ክሲ መስሪትና መብቶም ኣቕሪቦም ብዘጥፍዎ ጥፍኣት መሰረት ደሞ ያው ንሓደ ወርሒ መሃያ ዝኣክል ክንቀፃዕ ንክእል ኢና። ናይ ከምዚ ዓይነት ጉባኤ ከይደ ኣለኹ ዝብል መልሲ ሃቡናን። ኦረዲ ኣነ ሓይነ ክሕከም ኢሎም እዮም ከይዶም። ናይ ሕክምና መረዳእታ ክሃቡና ኢልናዮም ክቐርቡ ይከኣሉን። ይግባይ ናብ ምባል መብት እውን ነይሮም እዩ። ይግባይ እውን ኣይብሉን። እቲ ናብ ቤት ጽሕፈት ህወሓት ደብዳበ ተጻሒፉ ብዝብል ዝቐረበ እውን ጌጋ ከም ዝኾነ ዝገለጸ ኣይተ ሃይላይ፣ ንኣይተ የማነን ቅዳሕ ድማ ናብ ቤት ጽሕፈት ትልምን ፋይናንስን ጥራሕ ከም ዝተጻሓፈ ኣረዲኡ። ኣብዚ ሰሙን ኣባል ፈጻሚ ስራሕ ህወሓት ኣይተ ጌታቸው ረዳ፣ ህወሓት ኣብዚ መረጻ ንኣባላት ተፎኻኸርቲ ውድባት ጸገም ከየጋጥሞም ንኣባላታ መምርሒ ከም ዘውጸአትን ዝኾነ ጌጋ ንዝፈጸመ ኣባል ህወሓት ድማ ክሳብ ምብራርን ብሕጊ ምሕታትን ዝበጽሕ ስጉምቲ ከም ትወስድን ኣብ ፌስቡኩ ምግላጹ ይዝከር። ኣብ ኢትዮጵያ ምርጫ ብሰንኪ ኮቪድ-19 እንተዘይናዋሕ ነይሩ ጽባሕ ዝካየደሉ መዓልቲ ምኾነ። ገለ ወገናት ብፍላይ ድማ ንክልል ትግራይ ዝመርሕ ዘሎ ውድብ ህወሓት ከም ዝብልዎ ግን ምንዋሕ እቲ ምርጫ ሕገ መንግስታዊ ኣገባብ ዝተኸተለ ኣይኮነን። ኣብ ትግራይ ከኣ ኣብ ጳጉሜ 4 ክልላዊ ምርጫ ንምክያድ ምዝገባ መረጽቲ ይሳለጥ እዩ ዘሎ። ሪፖርተር ቃል ኪዳን ዘዳለዎ ትሕዝቶ ሃብቶም ወልደ ዮሃንስ ከቕርቦ እዩ። ሂሩት ክፍሌ ንማእሰርቲ ጋሻ ኣይኮነትን። እዛ ጓል 50 ዓመት ኣባል ፓርቲ ዜጋታት ኢትዮጵያ ንማሕበራዊ ፍትሒ ወይ ኢዜማ ቅድሚ ሕጂ ኣርባዕተ ግዜ ተኣሲራ ነይራ። ኣብ ወርሒ ሓምለ እውን ድሕሪ ሞት ስነ ጥበባዊ ሃጫሉ ሁንዴሳ ብዝተኣሳሰር ጉዳይ ተጠርጢራ ን21 መዓልታት ተኣሲራ ነይራ። 6 ሰዓት ገደማ ይሆናልና። ናይ ምሸት እዩ ነይሩ። ኣብቲ ካንሸሎና ዘይፈልጦም ሰባት ምስ ኣተዉ መን እዮም ኢለ ወፅየ። ንሕቶ ንደልየኪ ኣለና ኢሎም ድማ ወሲዶምኒ። ኣብ ቀዳሞት መዓልታት ምስ ጠበቓ ይኹን ምስ ስድራይ ከይተራኸብኩ ብዘይ ቅያር ክዳን ንሰለስተ መዓልታት ጸኒሐ። እንዳረኩኝ ሹራቤን የራሴን ሹራብ ነው ለብሼ 3 ቀን። ድሕሪ ሞት ሃጫሉ ሁንዴሳ ብዝተወልዐ ዕግርግር ብውሕዱ 170 ሰባት ክቕተሉ እንከለዉ መንግስቲ ኣስታት ትሽዓተ ሰባት ኣሲሩ እዩ። ካብኦም ውሑዳት እዮም ተፈቲሖም። ሂሩት ድማ ካብቶም ዝተፈትሑ እያ። እቲ ክካየድ ዝነበሮ ምርጫ ምስ ተናውሐ ከም ኣደም ካሴ ዝኣመሰሉ ተንተንቲ ፖለቲካን ጸጥታን እቲ ምንውሑ ኣብታ ሃገር ፖለቲካዊ ምርግጋእ ንክፍጠር ዕድል ዝፈጥር እዩ ዝብል ተስፋ እኳ እንተነበሮም ኩነታት ከም ትጽቢቶም ዘይምዃኑ እዩ ዝሕብር። ኢትዮጵያ ኣቐዲማ እውን ኣብ ምግምማዕ ዝነበረት ሃገር እያ። እቲ ምርጫ ምንውሑ ድማ ነቲ ዝነበረ ወጥርን ጸገም ጸጥታን ከም ዝበኣኣስ ገይርዎ። እቲ መንግስቲ እቲ ምርጫ መዓስ ከም ዝካየድ ኣይነጸረን። እቶም ተቃወምቲ ውድባት ድማ ኣብዚ ናይ መሰጋገሪ እዋን ዝኾነ ተራ ኣይተዋህቦምን። During the transition period, ተጣበቕቲ ሰብኣዊ መሰላት ከም ዝብልዎ እቲ ቀንዲ ወጥሪ ኣብ ክልል ኦሮሞ እዩ ዘሎ። ኣብቲ ክልል ዓሌታውን ሃይማኖታውን ምትፍናን ኣሎ። ብዙሕ ንብረት ድማ ብሓዊ ተቓጺሉ እዩ። ነዚ ስዒቡ ብዙሕ ሰብ ተኣሲሩ። ኣባላቶም ዝተኣሰርዎም ገለ ተቃወምቲ ውድባት መንግስቲ ነቲ ዝነበረ ዕግርግር ኣሳቢቡ ሓይሎም ንምድኻም ከም ዝተጠቐመሉ ይገልጹ። ሓላፊ ውድብ ፖለቲካ ፌደራል ኮንግረስ ኦሮሞ ወይ ኦፌኮ ፕሮፌሰር መሬራ ጉዲና፣ ዋናው ጉዳይ ግን ሀገሪቷን የማረጋጋት እቲ ቀንዲ ነገር ኣብዚ ሃገር ፖለቲካዊ ምርግጋእ ምፍጣር እዩ ክኸውን ነይርዎ። እንተኾነ እዚ ዝኸይድ ዘሎ መገዲ ንኹልና ዝጠቅም ኣይኮነን። ኣብ ስልጣን ንዘለዉ ሰባት እውን ነጊረዮም እየ። ብብዙሓት መንእሰያት ኦሮሞ እውን ተቐባልነት የብሉን። ኦሮሞ ህዝብ በተለይ ወጣት ተቀባይነት እያገኘ ነገር አይመስልም። ወሃቢ ቃል ፌደራል ፖሊስ ኢትዮጵያ ብዛዕባ ምእሳር እዞም ሰባት ቀዳማይ ሚኒስተርን ላዕለዋይ ዓቃቢ ሕግን ጥራይ ርእይቶ ክህቡ ከም ዝኽእሉ ንቢቢሲ ሓቢሩ። ኣብቲ ሽዑ እዋን ላዕለወይቲ ዓቃቢ ሕጊ ዝነበረት፣ ሕጂ ድማ ምክትል ከንቲባ ከተማ ኣዲስ ኣበባ ዘላ ወይዘሮ ኣዳነች ኣበቤ፣ ሰብ መን እዩ ብዘየገድስ ብዝፈጸሞ ገበን ክሕተት ናይ ግድን እዩ ዝብል መልሲ ሂባትና። ቤት ጽሕፈት ቀዳማይ ሚኒስትር ብወገኑ፣ ብምኽንያት እቲ ኣብ ወርሒ ሓምለ ዝነበረ ዕግርግር ዝተኣሰሩ ሰባት ኣንጻር ሕገ መንግስቲ ስለ ዝሰርሑ እምበር ብፖለቲካዊ መርገጺኦም ከም ዘይተኣሰሩ እዩ ገሊጹ። ቢቢሲ ትግርኛ ትከታተሉ ኣለኹም። ናብ ሓፀርቲ ዜናታት ክንሰግር። ቀዳማይ ደረጃ ቤት ፍርዲ ፌደራል ኣብ ጉዳይ ኣቶ ጃዋር መሓመድን ካልኦት 13 ጥርጡራትን ሎሚ ዓርቢ ኣብ ዝወዓለ መጋባእያ ኣብ ፌደራል ፖሊስ ሓላፊ ምምሕዳር ኣብያተ ማእሰርቲ ኣዲስ ኣበባ ተታሒዙ ናብ ቤት ፍርዲ ክቐርብ ኣዚዙ። እዚ ትእዛዝ ዝተመሓላለፈ ኣብ መዝገብ ክሲ ንጃዋር ዝርከቡ ጋዜጠኛ ኦኤምኤን መለሰ ድሪብሳን ካልኦት ኣርባዕተ ሰባትን ናይ ኮቪድ-19 ምርመራ ተገይሩሎም ውፅኢት ክቐርብ ብተደጋጋሚ ዝተዋህበ ትእዛዝ ከፈጽም ብዘይምኽኣሉ እዩ። ፓርቲ ዜጋታት ኢትዮጵያ ንማሕበራዊ ፍትሒ ኢዜማ ኣብ ኣዲስ ኣበባ ይካየደሎ ዝበሎ ውራ መሬትን ፍትሓውነት ዝጎደሎ ዕደላ ሓበራዊ መንበሪ ኣባይትን ኣመልኪቱ ሎሚ ክህቦ ተሊሙ ዝነበረ መግለጺ ብፖሊስ ከም ዝተኸልከለ ኣፍሊጡ። እቲ ውድብ ሎም ረፋድ ኣብ ራስ ሆቴል ክህቦ ተዳልዩ ዝነበረ መግለጺ ፖሊስ ክፍለ ከተማ ቂርቆስ ስለ ዝኸልከሎ ከም ዝተዓናቐፈ ሓላፊ ርክብ ህዝቢ እቲ ውድብ ኣቶ ናትናኤል ፈለቀ ንቢቢሲ ተዛሪቡ። መራሕቲ ጎረባብቲ ሃገራት ማሊ እታ ሃገር ብቕልጡፍ ናብ ሲቪላዊ ምምሕዳር ክትምለስ ከም ዝግባእ ተሰማሚዖም። 15 ኣባል ሃገራት ቁጠባዊ ማሕበረሰብ ምዕራብ ኣፍሪቃ ኢኮዋስ ሎሚ ብኢንተርኔት ኣብ ዝገበርዎ ኣኼባ እቶም ብዕልዋ ስልጣን ሒዞም ዘለዉ ወተሃደራት ናብ መዓስከሮም ክምለሱን ኣብ ውሽጢ 12 ኣዋርሕ ምርጫ ክካየድን ጸዊዖም። ኣብ ሰሜን ምዕራብ ዩጋንዳ ከተማ ኣውራ ዝወደቐ መብረቕ 10 ህጻናት ቀቲሉ። ትማሊ ኩዕሶ ዝጻወቱ ዝነበሩ ህጻናት ሓያል ዝናብ ስለ ዝመጸ ኣብቲ ከባቢ ብሳዕሪ ኣብ ዝተኸደነ ህንጻ ከዕቑሉ ምስ ኣተው እዩ እቲ ዘጽለሉሉ ህንጻ ብመብረቕ ተወቒዑ። ሰለስተ ካብቲ ሓደጋ ዝተረፉ ህጻናት ኣብ ሆስፒታል ሕክምና ይግበረሎም ኣሎ። ቀዳማይ ሚኒስትር ጃፓን ሽንዞ ኣቤ ብምኽንያት ኩነታት ጥዕና ካብ ስልጣኑ ከም ዝወረደ ኣፍሊጡ። ጥዕንኡ ኣብ ስርሑ ዕንቅፋት ክፈጥር ከም ዘይደሊ ዝገለጸ እቲ ቀዳማይ ሚኒስትር ነቲ ኣብ መዝነት ዝጸንሓሉ ዝግባእ እዋን ክፍጽም ብዘይምኽኣሉ ንህዝቢ ጃፓን ይቕሬታ ሓቲቱ። ሓደ ካብ ዓበይቲ ውድድራት ቅድድም ብሽክለታ ዓለም ዝኾነ ቱር ዲ ፍራንስ ኣብ 22 ጋንታታት ዝተሓቖፉ 176 ተቐዳደምቲ ሒዙ ጽባሕ ክጅምር እዩ። ኣብ ዝሓለፈ ዓመት ካብ ኤርትራን ኢትዮጵያን ዝተሳተፉ ተቐዳደምቲ ነይሮም እዮም። ሎሚ ዓመት ከ ኣለዉ ድዮም? ሃብቶም ወልደዮሃንስ ብዛዕባ እዝን ካልኦትን ሓበሬታ ክህበና እዩ። ሕራይ ኣኽሊሉ፣ ኣብ 2015 ምስ ጋንታ ኤምቲኤን ኲበካ ዝወዳደሩ ዝነበሩ ዳንኤል ተኽለሃይማኖትን መርሃዊ ቅዱስን ኣብ ቱር ዲ ፍራንስ ንመጀመርታ ዝተወዳደሩ ኤርትራውያን ክኾኑ እንከለዉ፣ ዳንኤል ተኽለሃይማኖት ኣብ ቀዳሞት መዓልታት ናይቲ ውድድር ናይ ዓቐብ ነጠብጣብ ማልያ ወኒኑ ምንባሩ ዝዝከር እዩ። ኣብ 2016 እውን ዳንኤል ተኽለሃይማኖትን ናትናኤል ብርሃነን ከምኡ ድማ ኣብ 2019 ናትናኤል ብርሃነ ኣብዚ ውድድር ክሳተፉ ክኢሎም ዝነበሩ ተቐዳደምቲ እዮም። ሎሚ ዓመት ግን ኣብዚ ውድድር ዝሳተፍ ኤርትራዊ ተቐዳዳማይ ኣይክህሉን እዩ። ብወገን ኢትዮጵያ ድማ ምስ ጋንታ ሚቸልተን ስኮት ዝወዳደር ኣብ ቱር ዲ ፍራንስ ኣብ 2016፣ 2017 ከምኡ እውን 2018 ዝተሳተፈ ኢትዮጵያዊ ጽጋቡ ግርማይ እታ ጋንታ ምስ ተጠባበቕቲ እኳ ሰሪዓቶ እንተነበረት ሎሚ ግን ኣብዚ ውድድር ከም ዘይሳተፍ ተረጋጊጹ ኣሎ ኣኽሊሉ። ግርም ሃብቶም፣ እቲ ዘይሳተፍሉ ምኽንያት ከ እንታይ እዩ ተባሂሉ ይግለጽ? ብመሰረት መምዘኒታት ዓለማዊ ማሕበር ቅድድም ብሽክለታ ወይ UCI፣ እቶም ብቐዳማይ ዝጥቀሱ ናይ ውድድራት መድረኻት ሰለስተ እዮም። እሶም ድማ ጂሮ ዲ ኢጣሊ፣ ቱር ዲ ፍራንስ ከምኡ ድማ ቮልታ ስፓኛ እዮም ኣኽሊሉ። ኣብ ዝሓለፈ ዓመት ጂሮ ዲ ኢጣሊ ኣብ ወርሒ ጉንበት፣ ቱር ዲ ፍራንስ ኣብ ወርሒ ሓምለ፣ ቮልታ ስፓኛ ድማ ካብ መወዳእታ ወርሒ ነሓሰ ክሳብ ፈለማ ወርሒ መስከረም እዩ ተኻይዱ ነይሩ። ኣብዚ ዓመት እዚ ግን ለበዳ ኮሮና ቫይረስ ብዘሕደሮ ጽልዋ፣ እቲ ኣብ ነፍሲ ወከፍ ዓመት ፈለማ ዝካየድ ዝነበረ ውድድር ጂሮ ዲ ኢጣሊ ናብ ወርሒ ጥቅምቲ እዩ ተሰጋጊሩ ዘሎ። ስለዚ ኣብዚ ዓመት እዚ ፈለማ ዝካየድ ዘሎ ናይ ግራንድ ቱር ውድድር ቱር ዲ ፍራንስ እዩ ዝኸውን ዘሎ ኣኽሊሉ። ዳርጋ ዝበዝሑ ፕሮፌሽናላት ተቐዳደምቲ ኣኽሊሉ፣ ብሰንኪ እዚ ንዓለምና ወጠሸይምዋ ዘሎ ለበዳ ኣኣብ ሃገሮም እዮም ልምምድ ከካይዱ ጸኒሖም። ጋንታታት ነዚ ጽባሕ ዝጅምር ቱር ዲ ፍራንስ ኣብ ኢደን ብዝጸንሑ ዝተረጋገጸ ቁመና ናይ ተቐዳደምቲ ክውከላ ድማ እየን ዝመርጻ። ብዙሓት ነቲ ውድድር እዚ ኣብ ፈለማ ዓመት ኣተኪሮም ግን ድማ ኣብ ክለባቶም ከይተሓወሱ ወይ ርሒቖም ልምምዳት ከካይዱ ዝጸንሑ ተቐዳደምቲ ግዳያት ክኾኑ ድማ ባህርያዊ ኮይኑ ይስምዓና። ናይዞም ተቐዳደምቲ ኣብዚ ውድድር ዘይምስታፍ ድማ ካብዚ መቓን ዝወጻእ ክኸውን ኣይክእልን እዩ ኣኽሊሉ። ኣብ መወዳእታ ሃብቶም፣ ናይ ሎሚ ዓመት ውድድር ቱር ዲ ፍራንስ እንታይ ዝተፈለየ ነገር ክህልዎ ትጽቢት ይግበር? እዚ ናይ ሎሚ ዓመት ውድድር 21 መድረኻት ዘለዎ ኮይኑ፣ ከም ንቡር ን21 መዓልታት ክቕጽል እዩ። ኣብዚ 21 መዓልታት ድማ 3483 ኪሎ ሜተር እዮም ተቐዳደምቲ ክሽፍኑ። እዚ ንመበል 107 ግዜ ዝካየድ ዘሎ ቱር ዲ ፍራንስ፣ ዘይከም ዝሓለፈ ዓመታት ብሰንኪ ለበዳ ኮሮና ቫይረስ ብዘይ ተዓዘብቲ ወይ ድማ ብውሑዳት ተዓዘብቲ ተሰንዩ እዩ ክካየድ። ተቐዳደምቲ ብዘይ ሞራል ተዓዘብቲ እንታይ ዓይነት ምትህልላኽ ከርእዩ እዮም ድማ ካብ ጽባሕ ጀሚርና ንከታተሎ እዩ ክኸውን ኣኽሊሉ። የመስግነካ ሃብቶም። የመስግነካ ኣኽሊሉ። ፈነወ ቢቢሲ ትግርኛ ክትከታተሉ ጸኒሕኩም። ኣኽሊሉ ጸጋይ ብምቕራብ፣ ሃፍቶም ወልደዮሃንስ ነቶም ምድላዋት ብምስንዳእ፣ ኦስካር ቡንጋ ድማ ክፍሊ ቴክኒክ እናተቖጻጸረ ምሳኹም ኣምሲና። ሶኒ ብኻልኦት ትሕዝቶታት ኣብ ተመሳሳሊ ሰዓት ክንራኸብ ኢና። ሰላም ዝሰፈኖ ቅንያት ቀዳመ ሰንበት፣ ደሓን ኩኑ።